سلام نعخم يخون بملا كورنات علم كوينكم على حبريتات دقول زيناتي كتات ولا فتوات تعذبتي نروبع 24 سنة كلتا شحنا 10 شمونتن عام تمرت زوادنا يا زيناتات حيزنا غريبنا لنا سنة ما كتتالكم بمعدام بقاطتا نبا زرزر زينا كنسقركم أب تجراي بقداج زتقففوا على 120 شيح مناسي نخمرقوا مدلواتي قبر كم زلو تقليتو أتي بحو حزم الرح منقستي نزو من أوارح كعلا مزوصان مناسي نبا ملا سراوي تجراي نمسنبر مدلواتي يتصاففلو زي مرقا سراوي زقبر زلو حلفيت بي صحبات حوحات ويزرو فتل ورق منجرينو بحيلي قففنا نيلا بزخ حدث لنا على ملخاتي قالت سوا مسالات خبير خصية بزغرب لون زلوانيو أتي بودو حو حزم الرح منقستي تجراي كابزت فلالي كبابتات تخلل بحيل زقففهم لعلي 120 شيح مناسي وتدرو سلطنو متناقيقهم نخمرقو سفحتي مدلواتي قبر كم زلو حبريتاتات يملكتهم زعما تعلمت مناسي زيوم هذا قربا معلتتا تمرقهم نبا ملا سراوي تيغراي تي دي اف نخصنبرون نبا استفلالي وتدرو عمامات نخوافرون توديوم يصبوي كم زلو تحبيرو ازي اب تيغراي زرق زلو ناي 120 شيح حدشت وتدرات ناي ممرق مدلاو حلفيت بيت صحفت حوحات ويزرفت الورق قبرز غابير منجرينو بزعباتي كنتات زهابته وقعو قال زنصق كوينو ترخيبلو ويزرفت الورق بزهابته غازيطو مغلصي تيكللو منغستي بحيل زفصم زول أجداد جفا بمقحد بحيل زجففنا يزيجا خوانا منسى يلن تزلو من قصقاس مسارته ومتكلاتن وشت أو سنتات حوحات زي تححزي كتب المقلاص عزيز كاريو ونبر زي حزي وقعو خوين زولون ايمنا سي جملة وسلطنان مرغان اتي كاب مرارها حوحات زوهاو زول بوليتيكا ومقلاص اتاتي كافتي بايتا زول حق إزر حقا مخوانو زر يخبلو تعذبتي قلزو زي هذا تجرب سفيح زكاة زول جدد وتشدرنا جملة وقفان كذا وشت عد حليفو نايهجرو محبر سب عالم خبير تقاوم سجاتنا زلع على جداي خوين قصيل له منجس أمريكان حفرة أوروبا نتي قبل على مناسي تجرب فتصم زلوا أجدادنا وتشدرنا قفا بطريقة جامي بمخنن زي نسباتها بحركة زود أصقمتي بغلطة أو قبل أوعيتي كقروس أنا حميهم على ملخاتك على سوا مسألة كم زجلت ودماء جزء من بيتشمبلز شافونون عيسى تعكلات أبي هوتيلات أبيات تمرتي إلون كاب أبيات كريستيانات حاوسوا أبي زتفل علينا مزنا جعبوتات بمتاو مناسي جوين بحيلي نبوت تدرو معسكراتي وصلون كم زلوا بفيديون بيجبوت مردات تاتن كالعز أني حميهم زي حدوشي ناي 120 شيح عطوقات حيلي موسخ أبي قرن أفريقيا خونا أبي وشت إثيوبيا زول بوليتيكاون وتدرون وترت بزبالة كم زنحرو እናተገለጸ ይርከብ ትግራይ በሰንኪ ስልጣን ዝባሓተ ዕጥቕ ጉጅለ ሕወሓት ኣብ ትሕቲ ስርዓታዊ ፍርሰት ወዲቓላ ክብል ውድብ ወለዶ ትግራይ ገሊጹ እቲ ውድብ ሕወሓት ኣብ መላእ ትግራይ ዘይሕጋዊ ግፋ መናእሰይን ጉድድ ውትድርናን ብምክያድ ንስድራ ቤታት የፈራርሕ ከም ዘሎ ሓቢሩ ነቲ ዝፍጸም ዘሎ ዓፈና ሕጋዊ ሽፋን ንምሃብ ብዘይ ሕጋዊ ቤት ምኽሪ ኣቢሉ ሕጊ ኣራዊት ኣውፅኡ ኣሎ ክብል ድማ ውድብ ወለዶ ኮኒንዎ تودب نزي كونتات بقند تحتات زجبرو نعطو جل حوحات كوينو إذا حيل زي أبى تحت مدرخة وحطوتات حزب تجراي تحوي بمشفات نتجراي انتجارون داقماين أبى زخف برك ورقة مروجان بعلي سرح لك بالكاسيسو تبع ما قصلتان عايزة تفاعت دماءتي جل زي حاجة وقفة من آسياتن جدد وتشدرنا أبى كل كبابتات تجراي بزخرر ملكعو عطنا خير قصل كم زلهم هالشي مجلس يرد زي قفع زي كذا مناسي حليفون ولدن سدرا بيتاتن علامة بمقبار دق خمام صوب بزبل ساقطين ونصحان زيقاتات بمعفانن بمرعادن هزبي أبقى صالي فرحن سقاتن كنبر يقبر كمزلو تقليزو ودب ولودو تجراي كم زحبرو زي أبا مبراس زيز أمدا قجلة نتي زفصو مزولو استودو قفان تشويان حقاو شفان نمهاب باتي زي حقاو بيت مخراب بيلو أبا كرم حق يخون مورال فصوم تقبال نزيولو حق عراوي تاوزيو الليبل بسنكز أواجزي منسي تجري عدو رح ريحو بجملة نكسدد بمقدادو دما كتماتات تجري سبا علو مدر بداتات كوينان يركبايلو إذا فزعمزي تقجل حلفي سلطانون صبيب روحو نجانا هزبا وقننان حاليتون كم زيبولون أنصار كل مدى وبهجن حرياتات هزب تجري دب موالون زر مخانو حبيرو مبزحتي مرارحة حيلتات فانو أبي قداي معرابة تجراين قبلنا تحق منقستنا أبي سمع كم زوجحو تجلسو أتي أبي قداي صمدون مساعد المعرابة تجراين زيت خايد أخيبا مرارحة حيلتات فانو تزازي مكم زلو زرخمنا يحابري تيردا مرارحة قندر فانو نوسان معرابة تجراي بمقوام زتفلي مرقتك حزو كلو
እቶም ዝተረፉ መብዛሕትኦም ኣመራርሓ ግን ነቲ ሕገ መንግስቲ ተቐቢልካ ምስ ሰራዊት ትግራይ ሓቢርካ ንምስራሕ ወሲኖም ኣለዉ። ሓይልታት ፋኖ ኣብ ጉዳይ ሓበራዊ ጽምዶ ከምኡውን ኣብ ፖለቲካዊ ኩነታት ምዕራብ ትግራይ ክካየድዎ ዝጸንሑ ሰፊሕ ኣኼባ ብወሳኒ ስምምዕ ከም ዝተዛዘመ ተፈሊጡ ኣሎ። ኣብ ዝሓለፈ ሰሙናት እውን ነቲ ኣብ ምዕራብ ትግራይ ዘይሕጋዊ ምምሕዳር ተኸይሉ ዘሎ ዘብዒ ተከዘ ዝበሃል ዕጡቕን ካልኦት ምምሕዳራትን ዘተ ሰላም ኢሉ እውን ምርድዳእ ክገብር ከም ዝጸንሐ ዝዝከር እዩ። ኣብቲ ዝተገበረ ናይ መሪሕነት ዘተ ኣመራርሓ ጎንደር ፋኖ ካብቶም ካልኦት ክፍልታት ዝተፈለየ ጽኑዕ መርገጽ ሒዞም ከም ዝወፁ ተገሊጹ። እዞም ኣመራርሓ እዚኦም ብፍላይ እቲ ስትራቴጂካዊ ቦታ ዝኾነ ምዕራብ ትግራይ ናብ ክልል ትግራይ ንኸይምለስ ብትሪ ክቃወሙ ዝጸንሑ እኳ እንትኾኑ እቲ ሓፈሻዊ ናይ ኣኼባ ኣንፈት ግን ናብ ካልእ መደምደምታ ዘዘንበለ እዩ ነይሩ። እቶም ነቲ ስምምዕ ዝደገፉ መብዛሕትኦም ናይ ፋኖ ኣመራርሓ እቲ ዘሎ ናይ ኢትዮጵያ ሕገ መንግስቲ ምስ ኩሉ ዘለዎ ጸገማትን ሕፅረታትን እንተዘይተቐቢልናዮ ምስ ዝኾነ ይኹን ሓይሊ ሓቢርካ ምስራሕ ከም ዘይከኣልን እቲ ቃልሲ እውን ክዕወት ከም ዘይኽእልን ተማጒቶም። እቶም ኣመራርሓ ኣብቲ ዝሕለፈ ውሳነ ቃልስና ክዕወት ስርዓት ብልጽግና ካብ ስልጣኑ ክእለን እንተኾይኑ ምስ ሰራዊት ትግራይ ይኹን ምስ ካልኦት ሓይልታት ሓቢርና ክንሰርሕ ሕጊ የድነት ኢሎም። ስለዚ ምስ ትግራይ ኮነ ምስ ካልኦት ክልላት ዘለና ናይ ግዝኣት ጎንፅታት እቲ ሓዚ ዘሎ ሕገ መንግስቲ ኢትዮጵያ ተቐቢልና ካብ ምፍታሕ ወፃኢ ካሊእ መማረፂ የብልናን ኢሎም። ነዚ ስዒቡ ድማ ሓይልታት ፋኖ ብኣብዝሓ ድምፂ ናይቲ ሓድሽ ህዝባዊ ጽምዶ ኣካል ንምዃን ወግዓዊ ውሳነ ኣመሓላሊፎም ኣለዉ። በዚ መሰረት አንጻርቲ ኦሮሞ ዶሚናንት ዝበልዎ ስርዓት ብልጽግና ዝጀመርዎ ወታደራውን ፖለቲካውን ቃልሲ ምስቶም ናይ ኪዳን ሓይልታት ብምትሕብባር ብዝበለጸ መልክዑ ኣጠናኺሮም ክቐጽልሉ ኣብ ምርድዳእ ከም ዝበጽሑ ዝረኸብናይ ሓበሬታ ይረድእ። ብሰንኪ ዘጋጠመ ምፍንጃር ቦምብ ህይወት ሰብ ከም ዝሓለፈ ተገሊጹ። ኣብ ደሴ ብዘጋጠመ ነታጉ ቦምብ ህይወት ሓደ ህፃን ከም ዝሓለፈን እቲ ካልኣይ ድማ ብኸቢድ ቆሲሉ ኣብ ክትትል ሕክምና ከም ዘሎን ተሓቢሩ። ትማሊ ድሕሪ ቀትሪ ከባቢ ሰዓት 8 ኣብ ከተማ ደሴ መንደር ዩኒቨርሲቲ ወሎ ጎጀርሳ ኣብ ዝበሃል ከባቢ ህፃናት መጻወቲ መሲልዎም ዝሓዝዎ ቦምብ ብምንታጉ ናይ ሓደ ወዲ 6 ዓመት ህፃን ህይወቱ ሓሊፉሎ። ናይቲ ህይወቱ ዝሓለፈ ህፃን ስነ ስርዓት ቀብሪ ድማ ሎሚ ተፈጺሙ ከም ዘሎ ዝረኸብናዮ ሓበሬታ ይረድእ። ብሰንኪ ናይ ቦምብ ነታጉ ከቢድ መጉዳእቲ ዝወረዶ እቲ ካልኣይ ህፃን ድማ ኣብ ሆስፒታል ኣብ ክፍሊ ጽኑዕ ሕሙማን ተዓቂቡ ክንክን ይግበረሉ ምህላው ተገሊጹ። እዚ ናይ ሰሜን ኩናት ማለት እውን ኣብ ትግራይ ዝተኻየደ ኩናትን ኣብ መላእ ክልል ኣምሓራ ዝተገበረ ዓውደ ኩናትን ሓዲግዎ ዝኸደ ሓደገኛ ወታደራዊ በሰላን ዘይፈንድኡ ነተጉትን ሓዚ እውን ኣብ ልዕሊ ንጹሃን ዜጋታት ከቢድ ናይ ህይወት ሓደጋ የውርድ ከም ዘሎ እቲ ሓበሬታ ይረድእ። ኣብ ትግራይ እውን ኣብ ዝተፈላለዩ ከባቢታት ኣብ ዝሓለፈ ዓማውቲ ከቢድ ጉድኣት የብፅሑ ከም ዝነበሩ ዝዝከር እዩ። ሓይልታት ቁልጥፍ ደገፍ RSF ሱዳን ኣብ ኢትዮጵያ ሰባት ከም ዝቐተሉ ተሓቢሩ። ናብ ኣሶሳ ይጓዓዝ ዝነበረ ሓይሊ ቁልጥፍ ደገፍ RSF ብዘብፅሖ ሓደጋ ናይ ሓደ ንጹህ ዜጋ ህይወት ሓሊፉ ከም ዘሎ ተገሊጹ። ብጀነራል መሐመድ ሐምዳን ዳጋሎ ሄሜቲ ዝምራሕ RSF ኣብ ክልል ቤንሻንጉል ጉሙዝ ብዘብፅሖ ናይ ትራፊክ ሓደጋ ህይወት ሓደ ሰብ ከም ዝሓለፈ ካብቲ ቦታ ዝረኸብናዮ ሓበሬታ ይረድእ። ሎሚ ዕለት ሰኔ 24 2018 ዓ.ም ኣብ ክልል ቤንሻንጉል ጉሙዝ ካብ ወረዳ ኩርማክ ናብ ከተማ ኣሶሳ ብተሽከርካሪ ተጻዒኑ ይጓዓዝ ዝነበረ ሰራዊት RSF ኣብ ወረዳ ሆሞሻ ቀበሌ ጾሬ ኣብ ዝበሃል ከባቢ ብዘብፅሖ ሓደጋ ትራፊክ ህይወት ሰብ ሓሊፉሎ። ይኹን እምበር ናይ ተፈጻመ ፈጻጽማ ካብቲ ተራ ናይ ትራፊክ ሓደጋ ወጻኢ ፍሉይ ጥርጣረታት ከም ዝፈጠረ እቲ ጸብጻብ የመልክት። ካብቲ ሓደጋ ዝበፅሖ ቦታ ዝተረኸበ ሓበሬታ ከም ዘረድኦ እቲ ሓደጋ ዝተኸሰተ እታ መኪና ብፍጥነት እናተጓዓዘት ኣብ ዝነበረትሉ እዋን እዩ። ስሞም ክግለጽ ዘይደለዩ ሓደ ናይ ዓይኒ ምስክር ከም ዝገለጽዎ እቲ ውልቀ ሰብ ብመኪና ቅድሚ ምግጫው ብጥይት ተወቂዑ ኣብ መሬት ወዲቑ ነይሩ እዩ። እታ መኪና ረጊጻቶ ዝሓለፈት እውን እቲ ሰብ ብጥይት ተወቂዑ ወዲቑ ኣብ ዝነበረ ቦታ እዩ ብምባል እቲ ፍጻመ ካብ ተራ ሓደጋ ትራፊክ ንላዕሊ ዝተፈጸመ ቀጥታዊ ናይ መጥቃዕቲ ድርጊት ምዃኑ ጠቂሞም ኣለዉ። መንግስቲ ኢትዮጵያ RSF ክልል ቤንሻንጉል ጉሙዝ ከም ወታደራዊ ካምፕ ንክጥቀመሉ ብምፍቃዱ እቶም ዕጡቓት ኣብ ልዕሊ ህዝቢ እቲ ክልል ዝፍጽምዎ ዘለዉ ዘስካሕክሕ መከራን ስቃይን ይቕጽል ከም ዘሎ እቲ ዝወፅእ ሓበሬታ የረድእ። ኣብ መወዳእታ ድማ ናብ እስራኤል እንትንሰግር እስራኤል ርእሳ ክኢላ ክትዋጋእ ምዃና ገሊጻ።
እስራኤል ብመንገዲ ሚኒስተር ምክልኻል ሃገር ኣቢላ በዛሃበቱ መግለጺ ኣብ ውሽጢ ዝቕጽሉ ሒደት መዓልትታት ምስ ኢራን ናብ ዳግማይ ውግእ ክትምለስ ምዃና ኣፍሊጣ። ሚኒስተር ምክልኻል እስራኤል ካትዝ ሰራዊት ምክልኻል እስራኤል ህጹጽ ምድላዋት ንኽገብር ትእዛዝ ተዋሂብዎ ምህላው ኣብ ቃላቱ ዝጠቐሰ ኮይኑ ኢራን ዝኾነ ዓይነት ሚሳኤል ናብ እስራኤል እንተደኣ ተኲሳ እስራኤል ነብሳ ክኢላ ናብ ሙሉእ ኩናት ክትኣቱ ምዃና እዩ ዝገልጽ። ንህቦ ግብረ መልሲ ዘየማትእ ክኸውን ዝበለ ሚኒስተር ካትዝ ኣብ ውሽጢ ሒደት መዓልትታት ምናልባት እውን ጽባሕ ናብቲ ውግእ ክንምለስ ንኽእል ኢና ክብል እዩ ኣተሓሳሲቡ ዘሎ። ኢራን ምስ ኣሜሪካ እንዳተዘራረበት ኣብ ልዕሊ እስራኤል መጥቃዕቲ ናይ ምፍጻም ድሌት ኣለዋ ዝበለ እቲ እስራኤላዊ ሚኒስተር ኢራን ምናልባት መጥቃዕቲ እንተደኣ ፈጺማ ግን ሳልሳይ ውግእ ኢራን ክኸውን ምዃኑን ግብረ መልስን ውጽኢቱን እውን ኣዝዩ ንጹር ከም ዝኸውንን እዩ ኣሰሚሩሉ ዘሎ። ብዘይ ዝኾነ ደጋፊ ባዕልና ርእስና ኽኢልና መጥቃዕቲ ንምፍጻምን ኣብ ውሽጢ ኢራን ስርሒት ጻዕዳን ሰማያውን ወይ ድማ ብሉ ኤንድ ዋይት ኦፕሬሽን ንምክያድን ሰራዊት እስራኤል ንኸዳለዉ ትእዛዝ ሂባ ኣለኹ ዝበለ ሚኒስተር ካትዝ እቲ ናይ ጻዕዳን ሰማያውን ስርሒት ርእስኻ ኽኢልካ ምምካት ዝብል ትርጉም ከም ዝወሃቦ እዩ ማዕኸን ዜና ፎክስ ኒውስ ዝገልጽ። ዝኸበርኩም ተኸታተልቲ ደጎል ዜና ነዚ ዕለት ዘዋድርናዮ መጸብጻባት ኣብዚ ዛዚምና ንምክትታልኩም ነመስግን። ሰላም።